سلام ቤተሰብ ከመይ ቀኒኹም ከመይ ጸኒሕኩም ወነሎም ማንቲ እመለና ሒዝናልኩም እመቲና ዘለና ስለ ጸሎት አገዳስነቱ ጸሎት ሰባት መግዚአብሔር ዝዛረቡላ እንኮ መንገድያ ብዘካ ጸሎት በኻለ ምስ እግዚአብሔር ክትዛረብ አይካልኒ ምስ እግዚአብሔር ዘይትዛረብ ነፍስስ አይሃብኒ ዝባል ናምላኹ ክረክብ ዝሃርፍ ሰብ ንጸሎት ዝቆመላ ጊዜ እዩ ዝሃርፋ በቃ ከምዝ እናበለ ርፋኑ ይገለጽ ኢራብ ንዓይነ ማያት ከም ትናፍቕ ኣነኻ ኦ ኣምላኸይ ንዓኻ እናፍቕ ኣለኹ ኦ ኣምላኸይ ማስኮን ኣብ ቅድሜኻ ክሰግድ እየ መዝሙር ዳዊት ምዕራፍ 42 ቁጽሪ 1 ኦ ኣምላኸይ ንስኻ ኣምላኸይ ኢኻ አንጊህ እደለካ ኣለኹ ኣነ ናትካ ጽማ ኣለኒ ከምቲ ንቁጽን ድሩቕን መሬት ማይ ዝጸምእ ኣነኻ ንዓኻ ሃረር እብለካ ኣለኹ መዝሙር ዳዊት ምዕራፍ 63 ቁጽሪ 1 ብህይወት ክሳብ ዘለኹ ከመስግነካይ ኣዳወይ ናብ ሰማይ ኣልዒለ ክጽለየ መዝሙር ዳዊት ምዕራፍ 63 ቁጽሪ 4 ክቡራት ተኸታተልቲ ንፈጣርስ ጽምዕዎ እሞ ብጸሎት ርወዩ ጸሎት ብህልውና አምላኽ ከምታምን መግለጽ እዩ ብህልውና አምላኽ ታምን እንትኾንካ ምስኡ ክትዛረብ ኣለካ እቶም ብህልውና አምላኽ ዘይኣምኑ እዮም ዘይጽልዩ ምክንያቱ ምስመን ክንዛረብ ዝብል ኣውርዲት እዩ ዘለዎም ንስኻ ግን ብህልውኑ ተኣምን ስለ ዝኾንካ ክትጽሊ ግዴታኻ እዩ ክቡር ሓወይ ክብርቲ ሓፍተይ ሓደ ነገር ከረጋግጸልኩም ጸሎት ብፍታውካ ትገብሮ አገልግሎት ዘይኮነስ ክርስቲያናዊ ግዴታኻ እዩ ነዛ ነፍሲር ብፁዕ አቡነ ሽኖዳ ኢሎማ ዘለዎ ቃል እሞ ስምዓያ እቲ ዘይጽሊ ንኣምላኹ ኣይፈልጦኒ ልብ በል ናይ ጸሎት ልምዲ ዘይብልካ እንትኾንካ ኣብ ዝኽፍአ መንገዲ ኢኻ ዘለኻ ከም ቃል አቡነ ሽኖዳ እቲ ዘይጽሊ ንኣምላኹ ዘይፈልጦ ካብ ኮነ ኣምላኹ እውን ጽባሕ ኣይፈልጠካኒ ኪዲ ዝብሎም ነዛ ቃል ጎይታሞ ንስማዓያ ኣቱም ገበርቲ ዓመፅ ኪዱ ኣይፈልጠኩምኒ ማቴዎስ ምዕራፍ 7 ቁጽሪ 23 ጸሎት ሓጣተኛ ናብ ኣምላኹ ንምእታው ዝጥቀመላ ማዕጾ እያ ሓጣተኛ ብዘይካ ብጸሎት በኻልእ ምስ ኣምላኽ ክዛረብ ኣይክእልኒ ነዚ ሓቂ ኣመልኪቱ ማር ይስሐቅ ከምዚ ይብል ብዘይካ ጸሎት ካለ መንገዲ ንስሓሎ ዝብል ብሰይጣን ዝተታለለ እዩ አቡነ ሽኖዳ ድማ ከምዚ ይብሉ ጸሎት ናይ መተዓራቂ መንገዲያ ብርግጽ ከመያ እቲ ተጋው ሰባይ ዝደሓነ ርእሱ ኣኒኑ ንንስሓ ዶ ምስ በለዶ ኣይኮነን ሓጥ ዲኻ ንጸሎት ዶበል ሓጥ እየ መሓረን በል እዚ ጸሎት ኣጋንንቲ ዝፈርህዋን ዝንቀጥቀጡላን ኩናት እያ ክቡር ሓወይ ክብርታ ሓፍተይ ኣብዛ ዓለም ክሳብ ዘለኻ ዘይቋርጽ ውጊ ዘለካ እዚ ግዜ ኣብ መንጎኻን ኣብ መንጎ ሰይጣንኒ ኣብ መንጎ ስጋን ነብስን ይዝካየድ ጠንቂ ናይ ዝወገ ድማ ንስኻ እግዚአብሔር ይስዕብ ክትብል ከለኻ ሰይጣን ድማ ንዓይ እምበር ሰዓመኒ ይብለካ ነፍሲ ክትጸውም ክትጽሊ ክትምጽውት ክትብል ከላ ስጋ ድማ አንጻር ዝኽሉ ትለዓል በዚ ድማ እንዳተሃላለኻ ይነብራ ንስኻ ወዲ መንግስተ ሰማይ ክትከውን ትጋደል ዲያብሎስ ድማ ወዲ ገሃነም ክገብረካ ይጋደል እዚ ብዓወት መንኮን ኢዛዝሞ ይኸውን ብዓወትካ ክዛዝሞ ትደለዲኻ እታ ንኣጋንንቲ ዝፈርሕዋ ግበራ በቃ ጸሊ ሽም እግዚአብሔር ጽውዕ ዘበለ ክድሕንዩ ትብል ቃል ተጠቀመላ ሽም እግዚአብሔር ጽውዕ ክትዕወት ኢኻ ጸሎት ካብ እግዚአብሔር ዝደለናዮ ናሓተላውን መንገድያ ለይ ሰባት መወዳእታ ይብሉን ሎሚ ጸሊ ጽባሕ ጸሊ ድሕር ጽባሕውን ጸሊ ኩሉ ግዜ ጸሊ ኣብዛ ምድሪ መወዳእታ ዘይብሉ ጠለባት ኣለውና ጸጊምና ክረህወና እንደሊ ሓሚምና ምሕረት እንደሊ ሰላም እንደሊ ኮታስ ብዙሕ እንደሊ ካብዚ ሓሊፍናውን ወረስቲ መንግስተ ሰማያት ክንከውን እንደሊ ኣምላኹን ደለይቲ ብዙሕ ምዃንና ፈሊጡ ዝደለየ ይርከብ ይብለና እዚ ካብ ኮነ ባህርና እታ ዝደለናዮ እንረኽበላ መንገዲ ጸሎት እያ ኩሉ ንዝደለዮ ነገር ይጸሊ ብጸሎት ዘይስዕሮ ቃልስን ዘይረኽቦ ድልየትን የለን እዘን ቀጺለ ዝህበካ ኣብነታት እውን ሓቂ እየን እሞ ከረጋግጸልካ ሰዕብኒ ኢያሱ ጸለየ ንፀሓይካ ደው ኣበላ ኢያሱ ምዕራፍ 10 ካብ ቁጽሪ 12 ክሳብ 13 ኤልያስ ጸለየ ን3 ዓመትን 6 ወርሕን ድማ ማይ ከይዘንብ ገበረ ተመሊሱ ጸለየ ዝናብካ ኣዝነበ ኤልያስ ጸለየ ንዝሞተካ ኣተንስም ከላይ ነገስት ቁጽሪ ምዕራፍ 4 ካብ 32 ክሳብ 35 ሃና ጸለየት ውላድ ረኸበት ቀዳማይ ሳሙኤል ምዕራፍ 1 ካብ 9 ክሳብ 20 ሐዋርያ ጸለይ ብዙሕ ተኣምርካ ገበሩ ግብረ ሐዋርያ ምዕራፍ 16 ካብ 25 ክሳብ 26 እቶም 120 ቤተሰብ ኣምላኽ ጸለዩ ንቅዱስ ጴጥሮስካ ካብ ማእሰርቱ ኣፍትሕዎም ግብረ ሐዋርያ
ምዕራፍ 12 ካብ 1 ክሳብ 9 ሙሴ ጸሊም ማይ ኣብሳነሉ ግዜ ጸለየ ኣብ ግዜ ድማ ማይ ኣዝነበ እኒ ኢያሱ ጸለዩ ዕርዲ ኢያሪኮ ኣፍረሱ ዮሴፍ ካብ ጥሜቱ ጸለየ እቲ እኒ ናብ እንጀራ ተለወጠ ትርጓሜ ወንጌል ምዕራፍ 4 ክሳብ 3 ብጸሎት ኣየናይ ተኣምሪኻሞ ዘይትከብል በእምነት ዝጸለኸያ ጸሎት ብዘይ ዋጋ ከም ዘይተርፍ ኣረጋግጠልካ ኣለኹ ጸሎት ክጽልይ ከለኻ ብፍርሃት ዶበል ጸሎት ምስ እግዚአብሔር ምዝራብ ስለዚ ምስ ሓደ ተራሰብ ትዛረብ ከም ዘይለኻ ኮይንካ ከይተቀርብ ተጠንቀቅ ብፍርሃት ዶበል ክብለካ ከለኹ ድማ ኣብ ሓደ ጨካን ንጉስ ብራዕድን ብፍሕን ዶበል ማለት ኣይኮነን ኣብ ቅድሚ ክቡርን ላዕለ ኩሉን ኣብ ቅድሚ ዘፍቅረካን ብምሕረቱን ዝልህወልካ ንጉስ ደው ኢልካ ምህላውካ ፈሊጥካ ብተገዳስነትን ብስነ ስርዓትን ዶበል ማለት እዮም ንጸሎት ኣብ ትቆመሉ ኣብ ቅድሚ ሓዊ ከም ዝቆምካ ኾንካ ብጥንቃቄ ቁም ማር ይስሐቅ ኣነ ሓምድን ሓሙኽሽኔ ክንሰይ ምሳኻ ክዛረብ ደፈርኩ ዘፍጥረት ምዕራፍ 19 መጨረሻ በተመስጦ ጸልይ ተመስጦ ማለት ሓሳባትካ ጠርኒፍካ ሙሉእ በሙሉእ ኣብቲ ትጽልዮ ዘለኻ ጥሕልካ በምስትንታን ምጽላይ ማለት እዩ ካብዛ ዓለም ወጽካ ኣብ ቅድሚ ስላሴ ከም ዝቆምካ ኮይኑ ስማዓካ እንተ ኮይኑ ኣብ ተመስጦ ኣቲኻ ኣለኻ ማለት እዩ እና ጸሊኻ ውሽጥኻ ምርጋእ ስማዓካ እንተ ኮይኑ ኣብ ተመስጦ ኣቲኻ ኣለኻ ማለት እዩ ብዛዕባ ኣብ ካቢኻ ዘለዉ ሰባት ከይገደሰካ ትጽልይ እንታሊኻ ኣብ ተመስጦ ኣቲኻ ኣለኻ ማለት እዩ ኢድካ ዘርጊሕካ ምጽላይ እንተ ለሚድካ ኣብ ተመስጦ ሙሉእ ብምታው ተላሚድካ ማለት እዩ ጸሎት ምስ ወዳይካ ዓረፍቲ እንተ ሰሚዕካ በተመስጦ ጸልይኻ ማለት እዩ ሕጂ ሓደ ነገር ከዛኸርካይ ድልይ ኣለኹም ጸሎትካ ኣብ ቅድሚ እግዚአብሔር ክበጽሕ ዝኽእል በተመስጦ ምስ ትጽልይ ጥራይ እዩ ንጸሎት ኣብቲ ጽመደሉ ንስጋኻ ጥራይ ደው ኣይተብላ ንሕልናኻ ጽመዳ ሕጽር ዝለም በተመስጦ ጸልይ ሰብ ነዘን ሰለስተ ጠባያት ኣለዎም ብዘካ ዕቤትን ክብርን እግዚአብሔር መቕረት መንግስተ ሰማያት ካላ ይራእየን ዝፈጸሞ ኃጢአት ኣብ ቅድሚ ዓይኑ ይራእይዎሞ እናነብዐ ይጽልይ ብየማን ጸጋሙ ዝግበሩ ንጥፈታት ኮነ ሕሹኽሹኽ ኣይዳህልልዎን ነዚ ሓቂ ካብዞም ቀጺለ ዝህበካ ዘለኹ ኣብነታት ኣራግጽ ቅዱስ ያሬድ ንናይ ኦርቶዶክሳዊት ተዋህዶ ቤተ ክርስቲያን ዜማ ገእዝ እዝሊ ኣራራይ ጀማር ምዃኑን ብተመስጣዊ ኣጸላለዩ ዝተፈልጠ መንባሩ ታሪኹ ይነግረና ሓደ መዓልቲ ሓፄ ገብረ መስቀል ክዝምረሎም ናብ ኣዳራሾም ኣደሞም ቅዱስ ያሬድ ኣብ ቅድሚ ሓፄ ገብረ መስቀል ቆይሙ ምህላው ረሲዑ ሕልኑ ናብ ልዑል ኣምላኹ ሰቂሉ ክዝምር ጀመረ ሰባት ምስኡ ምህላዎም ክረስዖም ሓፄ ገብረ መስቀል ካብ ጣዕሚ ዜሙ ተመስጦን ዝተበገሰ ፈዘዙ ከይተረድኦም ከዓ ኪናቶም ወዲቓ ንቅዱስ ያሬድ እግሩ ወጋዓቶም ደም ቅዱስ ያሬድ ከማይ ክፈስስ ጀመረ ቅዱስ ያሬድ ግን ሓንቲ ከም ዘይኮነ መዝሙሩ ይቅጽል ነበረ ኩላቶም እቶም ዝረኣይዎ ተደነቁ ተመልከቱ ተመስጦ ስቃይካ ክትርስዕ ናይ ጸሎት ህይወት እያ ከምቲ እምነት ብዘይ ግብሪ ኮንቱ ዝኾነ ጸሎት እውን ብዘይ ተመስጦ ኮንቱ እያ ከም ካልኣይ ኣብነት ድማ ባህታዊ ኣቦ ቅድሚ ጸሎት ምጅማሮም ኣብ ቅድሚ ስላሴ ደው ኢሎም ምህላዎም ንነብሶም ይዘክርዋ ነበሩ ብድሕሪዚ ኣብ ሰማይ ትነብር ኣቦና ኢሎም ይጅምሩ ናብታ ስምካ ይቀደስ ከሓልፉካ ንዓመታት ይቅጽሉ በቃ ኣብ ሰማይ ትነብር ኣቦና ኣብ ሰማይ ትነብር ኣቦና ኣብ ሰማይ ትነብር ኣቦና ኣብ ሰማይ ትነብር ኣቦና እናበሉ ንዓመታት ይቅጽሉ መልአክ እግዚአብሔር ተገሊጹ ስለምንታይ ኢኻ ኣብ ሰማይ ትነብር ኣቦና ጥራይ ትብል ስምካ ይቀደስ ኢልካ ኣይትቅጽልን ዲኻ ኢሉ መስሓቶም ነዛ ኣገራሚት መልሲ መለስሉ እዛ ኣቦና ትብል ቃል ከም ጨው ኣብ ኣፈይ እና መቀረትኒ ከመይ ገረም ከሓልፍ ተመልከት ኣምሪ እቶም ኣብ ተመስጣዕትዮም ዝጽልዩ ኣይኮኑንዶ ነታ ካብ ኩሉ ዝዓቤት ኣቡነ ሰማያት ኣብ ውሽጢ ደቂቕ ዘይመለ ክውድእዋ ኣቡነ ሰማያት ምስ በሉ ይቀደስ ስምከ ከይበሉ እዮም ንዓመታት ጸንሖም ሕጂ እውን ከዘከረካ ከይተሃውካ ቀሲልካ ምጽላይ ምልክት ተመስጦ እዩ ኣይተሃወኽ ምስ ሰማያዊ ኣቦኻ ዝኣክል ተራኺብካስ ንኽትፍለዮ ኣይትተሃወኽ ደዓ ከም ሳልሰይትን ናይ መወዳእታን ኣብነት ኣባ ዮሃንስ ሓጺር ናይ ስቤት ውጽኢት ዝኾኑ ከም በዓል ዘንቢል ምንጻፍ እናሰርሐ ሸይጥ ነበረ ነዚ ንብረቱ ሒዙ ኣብ ማእከል ዕዳጋ ኮፍ ይብል እሞ ጸሎቱ ይጅምር ኣብ ተመስጦ ከዓ ይጥሕል ዝገዙ ሰባት መጽኦም ዋጋት ንብረት ክሓትዎ ከለዉ ሚካኤል ዶ ዓቢ ገብርኤል እናበለ ይሓቶም እቶም ከዕድጉ ዝመጹ ብሕቶ እናተገረሙ እዝስ ዝተጸለዩ ዝመስል ናበሉ ይኸዱ ነበሩ ተመልከት ሕጂ እውን ተመስጦ ዝቆምካሉ ቦታ እተረሳዕ ንስላሴ ይኮነ ንቅዱሳን መላእክት ብዓይን ተኣምሮ ከም እትሪኦም እትገብር ምንጪ በረኸት እያ
ቤተሰብ ስለ ጸሎት ኣብዚ ወዲና ኣለና። ኣብዚ ቅጽል ተመስጦ ንምዕባል ዝሕግዙ ኣብነታት ይኹን ነጥብታት ክንዛረብ ኢና። ንሎሚ ግን ኣብዚ ኣኸና ስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር። ላይክ፣ ሰብስክራይብ፣ ሼር ኣይትረሱም። ደሓን ኩኑ።